أمخه أمنا لهم عن فيديو انت علالات الله يمسلكم يهوات مريو يدبقاچوتن تانكنا مرف ማስረከብ አለባችሁ رفق رايك كونن متنقطاون إلا احنا وصل لنا إلى أنا زقمت تدالينا لنا داللنا عينت ነገር ከም ዘለዎ ይፈልጥ እየ በሃንደለ ከም ዜና አትዎ ዝገልጽ እዩ ደጋገም ዘሎ ናይ ጦርነትና ይሕልውና ሓደጋ ዘወግደሉ መራሕኩ ከውነሉ መራሕይኹም ዝበለ የውሉ እንትብል ዘለ ኸፍቲ ምምራሕ ንስኽ ነርኩሉ ይኽ በዓለኺ ወታደራዊ ወፍሪ ካብ ኪሓና ራያ ኢሉ ገሊጽዎ ዘሎ ማለት እዩ አድማ ብተና ዝበሃሉ አያን ሰራዊትዮም ደእትየሎ ንሕና እውን እዚኢና ዝበልና ማለት እዩ ቦዚ ምቕፃሉ ኣይተርፎን ንሕና ዝብል ዘለኹማ ጽምዶዚ ጽምዶ ፕሮፓጋንዳ ጽምዶ ሓሶት እዩ ይብለካ ብናቱ መግለጽ ሂቡ የቅሬታ ሓተሉ ተነጊሩ ወሎ ህዝቢ ኤርትራ ግን ብዛዕባ በአውቶቡስ ጌርካ ካብና ብንምኻድ ብዛዕባ መብራህት ገራት ይዝሓስብ ዘሎ ሕቶና እዚ እንተሎሲ ናቱ መልሲ ካሊእ ብምዃኑ ሎም ዓንቲ ጽቡቕ ዕላል ክዕልለኩም እንደ መጽኤ ምኽንያቱ ናፊቆኩም ኢላ ክግርመኩም ኣነ ዕልል እንደ መጽኤ ናፊቆኩም እንዴ ናብ ናይ ሎም ዓንቲ ቪድዮ እንኳ ድሓን መጻኹም ኢለ ፕሮግራም ዝጅምሮ ሽደን ሪኣክት ስዋን እዩ كبرات مفتوحات عند حنا دقنيهم. أنا እግዚአብሔር ይመስገን ሰላም አለኹ ንስኻትኩም ከመይ አለኹም እንታይ ይባሃል አሎ ብዙሕ ነገር ግን ሓደሽ ተኾንኩም ነስ ቻናል ንቀደም ሳብስክራይብ ላይክ ኮሜንት ሼር ብምግባር ነስ ቻናል ማለት እዩ እጃምኩም ከተወፊዩ እንዳተማሕፀንኩ ናብቲ ዝቕፅል ፕሮግራም ሒዘኩም ቅድመ ምስጋር ዝኾነ ርእይቶ ከነብብ እሺ እዚ ኩሉ ሪሰርች ኤዲቲንግ ካልእ ድማ ከይተጻረፍካ መሃሪ ብዝኾነ መልክዑ ተቕርቦም መደባትካ ክትናኣዲ ይግባእካ እዩ ሽደን ቀጽለሉ መቸም ብኩሉ ሓሳባት ኣይንሰማማዕን ኣቀራረባኻ ትዕግስትኻ ክትናኣዲ ይግባእካ ይወድነይ ኣድናቂየ በርትዕ JGMU9PI ማለት እዩ አሜዚንግ ዝኾነ ርእይቶ እዩ ኩሉ ሰብ በሓደ ሓሳብ ክሰማማዕ ይክእልን መቸም ግን ነቲ ተቕርቦ ዘለኻ ወይ ከዓ ነቲ ትገብሮ ዘለኻ ናይ ኤዲቲንግ ገለገለ ብምሉእ ግን ሞኻ አንተ የተጻረፍካ ተቕርቦ ስለ ዘለኻ ማለት እዩ ብጣዕሚ ክብረት ይሃብልና የቀንየልና ይልና ኣነ ክመስግነካ ዝግባእ ወድነይ ሞሳ መስግና ማለት እዩ ወይ ከዓ ጓልነይ ብጣዕሚ ክብረት ይሃበለይ ክብለኪ ይደሊ ብጣዕሚ ትክክለኛ ሓሳብ እዩ የተጻረፍካ መቕራብ ናይ ሚዲያ ስራሕ ይኮውን ዝግባእ ነይሩ ወይ ንሕና ከም ልምዲ ሒዝናዮ ኮይና እምበር ከይተጻረፍና በሓሳብ ንሓሳብ ክንምጉት ምጅማር እቲ ዝበለጸ መስርሕ ኮውን ዝግባእ ነገር ኢለ ኣነ ዝሓልፎ ማለት እዩ እሞኸ ኣብ ናይ ሎም ዓንቲ ቪድዮ እንታይ ዕላላት ኣለዎ ይመስለኩም ብጣዕሚ ኣዝዮም ዝገርሙ ዕላላት እዮም ዘለዎ ዲቁ ዝኾነ ናይ ቀደም ዝነበረ ምስጢር ፎቶ ወፂዎስ ሕጂ ኸ እንታይ ሼር ዝግበረለይ ዘሎ ናበልኩ ቆኔ ድሓራይ ግን ኢሉ ዝተዛረቦ ነገር ኣሎ ማለት እዩ ንዕኡ ኣብ ግምት ውሽጢ ኣቲና ክንደሰሶ ኢና ቅፅለ ቢልና ምንሪኦ ትሕዝቶ ድማ ማለት እዩ መብዛሕትኡ ግዜ ለምቅነ ዝሰማዕኹሞ ብዙሓት ኣዝዮም ከበድቲ ቃላት እዮም ዘለዎ ኣብ መንጎ ማእከላይ መንግስቲ ወይ ከዓ መንግስቲ ፌደራልን ኣብ መንጎ ሕወሓትን ዘጋጠመ ውጥጥ ንድሕሪትን ንቅድሚትን እናበለ እዩ ዝርከብ እቲ ውጥጥ ከዓ ላዕለ በፂሑ ኣሎ ተማሊ ግደፉ ዕረፉ ዝብል በዚ ማእከል መንግስቲ ማለት እዩ አባላት ሕወሓት ወይ ከዓ ብምልኦም ንመራሕቲ ሕወሓት ተባሂሉ ዝተላእኸ መልእኽቲ ኣሎ ከም ዘሎ ትጉዳጉድ ክንሰምዑ ኢና ብዙሓት ሰባት ከዓ ንሕና ከምዚ ንገብርን ዘለና እኳ ደኣስ ካብ ማእከላይ መንግስቲ ዝመጻና ዘሎ ብዝብል መልሲ ሂቦም ኣለዎ ማለት እዩ መበል ሳልሳይ መግለጺ ናይ ፕሬዚዳንት ኢሳያስ አፈወርቂ ሪኦም ይኹም ብዙሕ ግዜ ብዙሕ ሰብ ተዛሪቦ እዩ ስለዚ ነዚ ብምምልካት ድማ ሓደ ሰባት ተዛረብዎ ዘረባታት ኣሎ ኣብ ግምት ውሽጢ ኣቲና ክንሪኦ ኢና ማለት እዩ ብጣዕሚ ግን ዝገርሙ ትሕዝቶታት እዮም let's go welcome to Shidden Reacts 1 نابت قدامي فيديو كم مسحق غيرنا أنا نجمره ديكو يشكوري زبل شكوري نيرو مالتيو ماني خا قلقلي لما كوفيل دي تلعي لنا فوت عبيتكم تقجف مسيل كان ناس كني اليوم ما بتيك توك اليوم سئل اليوم كنكم قجف مسيلنا فرحنا نيرا في مشيت يراخذنا نقول لكم مسك سعيد ها اليوم بعد شام بزيه له هونيم ها إسحاق عارفي ده مالك يا راهو أنت إذا بتيك توك مع مسج مليء قال مليء تراهو قال لهم تفكر قال لهم تصحقنا وعيدكم عليك anyway كم زي خلينا بزيابير عمله السب كبرنا مجلات إمبر تقولون مجلات عيبون بزح ما كم مع بياز بدلو يسألني حما صحيح حما أزاره بلا مالك سلاز بزي مالك نويح مسيل كاننا نيركا قال لكم ما ولا إيه أنا نويح أقوم في الحتير ها نساته من العليم من واحدي أنا خان تحتي نويح جو خردوكم أو نفعل علينا مالك قرف سلازي تاوقع سي بحصيرو أنا نويحكم كونيا
ከምዚ አልኩም ንጽሐፍኩም ላይ ግን ምዕበያ ዝበደሎም ሰባት አለው እዚ ሓደ ሓደ ክዛረቦም ዝግባእ ንሳቶም ግን ሕማቅ ጸሪፎም ነለው ኢን እግረ መንገዱ ቅሰቢልዎም ንእሽትለ ማለት አይትጻረፉ ንዓይቡም ብስሩ ሓደ ሓደ ሕማቃት ኔጌቲቭ ኮሜንታት ገለ ትጽሕፉ ነገር እንድዳ ኮይንኩም ንዓኻትኩም ምንም ዝገብሮ ነገር የብሉን እዚ ማለት ታይሞ ይኹም ክትጥቀሙሉ ካብዚ ጉዳይ ሲ ካብዚ ሕማቅ ነገርስ ታይሞ ይኹም ክትረኽብሉ አይፈልጥን እየ ማለት እዩ እስኪ ዋና ዝመሓላለፍ ዘሎ መልእክቲ ሓቂ ሚድያ ዝብሎ ዘሎ ማለት ናይ መወዳእታ መጠንቀቅታ እዩ ዝብሎ ዘሎ ብፊልድ ማርሻል ጀነራል ብርሃኑ ጁላ ዝተዘረበ ዘረባ እዩ ማለት እዩ ሲና ሃንሰምዕ ቀጽልና ሕጂ ታይ ዝብል ዘሎ ንሱ ዕረፉ ዝሓባኹም መሳርሒ ለረክቡ ኣብ ትግራይ ናባና እዩ መልእክቲ ማለት እዩ ዝሓባኹም መሳርሒ ለረክቡ ምስ መራሕተና ሓዊስኹም እዚ ዓይነት ፈኸራታት ዝመስሉ ፈኸራ እዮም ብስሩባ በጥሪኡ ፈኸራ እዩ መፍረራሓውን ኣሎ 5 ግዜ 6 ግዜ ኸምታት ደዋቂስናኩም ኢና ዝብል መልእክታት ኣሎ እዚ ብጣዕሚ ኣዝዩ ጽቡቕ ኣይነበረን ነይሩ ናብ ከምዚ ክበጽሕ ዘይነበሮ ጉዳይ እዩ ብናተይ ወገን ማለት እዩ እንተበጽሕ ግን ከምዚና ሒዝናያ መጽና ብጣዕሚ ዝገርም እዩ ንሕና እውን ናብ እዩ ኸይድ ዝብል ተቐጻላይ አንፈቱ መተሓሳሰቡ ኮይነና ኣሎ ማለት እዩ ምስ ብዙሕ ሰብ ተራኺበ ዳዕለል ኩሉ ዝወዓልኩ ጉዳይ እዩ ብጣዕሚ እውን ዝሕዘነን ፍጻመ እዩ ማለት እዩ የህወሓት መሪዎች ተው በፓርላማ ተው ተብላችኋል ይቅርባችሁ ተብላችኋል የደበቃችሁትን ታንክና መድፍ ማስረከብ አለባችሁ ይበቃል አሁን ወደ ድርድር ተመለሱ አልናችሁ ከሰሜን ሸዋ ትግራይ ከገባችሁ በኋላ አሻፈረን ብላችሁ 12 አርሚ ገንብታችሁ እንደገና ሶስተኛ ዙር ስተሰራችሁ በሱ ደግሞ ተቀጥቅጣችሁ ፕሪቶሪያ ሄዳችሁ ከፕሪቶሪያ ከተመለሳችሁ በኋላ በስምምነቱ መሰረት ስምምነቱን መተግበር አለባችሁ የደበቃችሁትን ታንክና መድፍ ማስረከብ አለባችሁ ኢትዮጵያ ውስጥ ታንክና መድፍ የታጠቀ ክልል የለም ትግራይ የፌደሬሽን አካል ነው ትግራይ ታንክና መድፍ ማታጠቅ የሚችለው ተገነጠለ ቀን ነው ለመገንጠል ደግሞ ጉልበት አያስፈልግም አሰራር ህገ መንግስት አለ በዛ ሂዱ ሕጂ በሓፂሩ ኣናፍቲ ዘረባዚ ተመጀመርያት 5 ግዜ 6 ግዜ ተቐጥቂጥኩም ኢኹም ዝብል ነገር ኣነ ብጠቕላሉ ዘይፈተኽዎ ቃል ከም ቃል እምበር ማለት እዩ ሕገ መንግስታዊ ኣሰራርሓ ኣሎ እዩ እንድሕር ዳ ክትግንፀሉ ደሊኹም እውን ንዑ ናብ ወንበር ንቕረብ በቲ ሕገ መንግስቲ መሰረት ዝፈቐዶ ክንከይድና ትብሉ እንድሕር ዳ ኮይንኩም ክትከዱ ትኽእሉ ኢኹም ትብል እያ እታ ዘረባ ማለት እዩ ክትከዱ ተደሊኹም ግን ክትግንፀሉ እንተደሊኹም ወይ ከዓ ክትከዱ ተደሊኹም ግን ሕገ መንግስታዊ መስርሕ ናብ ዘለዎ ንዑ መጺኹም ቅረቡ ተዛራረቡ ተራዳድኡ ትብል ለኣታ መልእኽቲ ከም ዘላታ ማለት እዩ ቃል በቃል ከምዚኣ ትብል ስለዚ ኣነ በወገነይ ምናልባት ብሓቀሪያ ተዘሪባ ካብ ውሽጢ ካሊእ ሸርሕላት ታዲያ ካሊእ ተንኮለላት ታዲያ ሽዑ ኣብ ግዜ እናተኸተልና ነቕርቦ ወይ ከዓ ንሪኦ ነገር እንዲኸውን ታ መጺኹም ተዛራረቡ ሞ ተራዳድኡ ክትከዱ ተደሊኹም ክንፈቅድ ንኽእልና ትብል ዘላ መንገዱ እንታ መስርሕ ንሕና ክንክተላ ዝግባአና እዩ ዝመስለኒ እንተኾነ ግን እቲ ነገር ጫፍ በፂሑ እዩ ዘሎ ሕጂ በቃ እንዳኸደ ካብ 2013 ዓመተ ምህረት ንላዕሊ ብዝገደደ መልክዑ ብዝገደደ ናህሪ ብዝገደደ ፍሪኩዌንሲ ትድግግም ማለት ናይ ኩናት ኣነ እውን ከምዚ ዓይነት ነገር ዝፈርሕ ብጣዕሚ ብህይወተይ ብጣዕሚ ካብ ዘጽልኡንን ካብ ዘፍርሑንን ነገራት ሓደ ጉዳይ እዚ ኩናት እዩ ንምንታይ እንድሕር ዳ ኢልኩም ክቡራትን ፍትዋትን ሰማዕቲ ህዝብና ቅድሚ 5 ዓመት ዝነበሮ ናብራ ታይ መስል ነይሩ ናይ ምምሕያሽ ናይ ተስፋ መናእሰይ ተማሂሮም ዓዶም ናይ ምልዋጥ ዝተፈላለዩ ከም ባጃጅ ካልኦት ተሽከርከርቲ ንእሽልያት ነገራት ሞተር ዝመሳሰሉ መኪና ኢሎም ዝዓበዩ ከዓ እንዳጥረዩ ዕቤት ደረጃኦም ላዕሊ ዘብጽሕሉ ዝነበረ ህዝብና ከዓ ብናብርኡ በአንጻራዊ ካብቲ ናይ ቀደም ዝነበረ ናብራ ብዝሓሸ መልክዑ ዓዱ ዝጥውረሉ ዝነበረ ነባዕሉን ዝጥወረሉ ዝነበረ እዩ ነይሩ ሕጂ ዝኩሉ ነገር በቃ ዕኑኑ ኢሉ ድሕሪት ተሪፍና ህዝብና ናብ ስደት ከይዱ መንእሰይና ናብ ስደት ፈቆዶ ካልኦት ነገራት ቦታታት ተበታቲና ትምህርቲ ከም በሓዱሽ ተባሂሉ ተጀሚሩ ህፃውንትና ገና መምሃር ነገራት እኳ እንተይረኸቡ እናሃለው ተመሊሱ ዝጉዳይ እዚ እንድሕር ዳ ኣብ ልዕሊ ህዝብና እንተ መጽኡ ኣዝዩ ብጣዕሚ ሓደገኛን ብፍላይ ሕጂ ከም ህዝብ ቀጽልና ኢና ነውግዖ ዘለና ከም ህዝብ ቅጽል ኣቢልና ማለት እዩ ግን ንሓዋሩ ምናልባት ውን ከም ህዝብና ይዘ መቅጻል ዕድል ከጋጠመና ብዝኽእል ብዝተፈላለዩ መንገድታት ብዝተፈላለዩ ሸነኻት ዝመጹ ሕማቅን ጽቡቕን ዝበሃል ነገራት ተጋጢሞምና ናብ ዘይንወጸሉ ህዝብና ከዓ እንግድዕኡ ነዚ ነገር ነዝበሃል ዘሎ ሕማቅ ኩነታት ተመሊሱ ናብ ትራውማ ዝኣትወሉ ሕጂ እውን ክንደይ ዘይወፀ እዩ ዘሎ ኣብ መርዓ እንተይተረፈ ኣሕዋተን ስዋኣት ዘኪረ እንዳበኸያ ዝተመርዓ ደቂ ኣንስትዮ ዘለዋሉ መዓት ብቁፅሪ ተቆፂሩ ዘይውዳእ ኣካለ ስንኩል እንዳሃለወሉ ኣብ ከምዚ ዓይነት ሕጂ ናብ ሓደጋ ዘለዎ ካይዳታት ምኻድ ብወገን ማእኸላይ መንግስቲ ኾነ ብወገን መንግስቲ ትግራይ ማለት ዝግበር ዘሎ ከይዲ ኣዝዩ ብጣዕሚ መሕዘኒ ተግባር እዩ
ስለዚህ ነዚ ተግባር እዚ ንሕና ከም ህዝቢ ክንኩንኖ ብትርኽ ንቃወሞ ዝኾነ ይኹን ኣካል ድማ ከምዚ ዓይነት ስጉምትታት ናብዚ ንዘብፅሑ ስጉምታት ዝወስድ ናይ ግድን ማእከላይ መንግስቲ ጥራሕ ኣይኮነ ናይ ግድን ሕወሓት ኣይኮነ ማለት እዩ ኩሎም ነቶም ከምዚ ዝገብሩ እምብልና ኣበደን ኢልና ማለት እዩ ናብ ዝሓሸ መንገዲ ክንከይድ እዩ ዝሓሸ መማረጽ ከምዚ ይብልና መስሉ ስምዕና እውን ሓደ መማረጽታት ኣለው እዮም ብዙሓት ሕጋዊ ተኸቲልካ ምናልባት ስለው ክኾኑ ይኽእሉ እዮም ዝቐነሱ ክኾኑ ይኽእሉ እምበር መፍትሒኦም ንፍትሖም ግን ኣዝዩ ዝለዓለ እዩ ዝብል ርእይቶ እዩ ዘለኒ ባዕድ ስታሊን ከምዚኦም ዝብሉ ዘሎ ማለት ስታሊን ሕጂ እውን ኣብ ምቁስቋስ ነገራት ኣብ ምትንካፍ እዩ ዘሎ እስኪ ንርአዮ ነስማዓዮ ፓርላማ አስጠንቅቋቸዋል ይላል ትግራይን አርቀቋል ኢትዮጵያ እንትን አድርጓል ማን ነው ምን ብለው ትግራይ ጦርነት የጀመርከው ነው አባቱ መጠየቅ አለበት አብይ መጠየቅ አለበት የትግራይ ጦርነት ማን እንደጀመረው ብርሃኑ ጠፍቶት አይደለም ይሄም አንደኛው አሮጌ ትርክት ያመጣል አሁን እነታየ ደንዳ ሄዶ ሰባብሮ ደረማ መስወት ሰሜን እዝ መታችሁ ይላል የሄዶ ያለቀ ጉዳይ ኒውዮርክ ታይምስ ያጋለጠው ጉዳይ ታየ ደንዳ ራሱ የነገረን እኛንን የጀመርነው እኮ ብሎና 2500 ካድሬ ሰብስቦ ይሄ ደግሞ ወደ ድሮ ዝም ብሎ ማህበራዊ ሚዲያ ላይ ያጥለቀለቀውን ትርክት ይሄዳል አነ ናይ ስታሊን ዘረባ حق دي حاسوت አይኮንኩን ሒኸመዛዝን ምክንያቱ ናይ ዓለም መንግስታት ንውዓሉ حق دي حاسوት دي ትጉዳይዚ ንሕና ጀመርና ናብ ዝብል ክርክር እኳ ተላዒሉስ መወዳእቱ ተኻሲና ተዋጊእናሉስ በተወግእ ከዓ ናብ ዕርቅ መጺናሉስ ንሽትለይ ብስተወሰነ ዓመታት ንኽልተ ዓመትን ሓደ ዓመት ዝኾኑን ዕልባት ዝረኸበ ጉዳይ እዩ ማለት ኣብ ምጅማር ኣይኮናን ዘለና ሓይተመሊስና መን ጀሚርዎ መን ክጅምሮ ነይርዎ ኣይኮናን ምናልባት ኣብዚ ሕጂ ሰዓት ፍታሕ ምንዳይ ነቲ ህዝብና ዝኸውን ፍታሕ ዝመፀሉ በበየናይ መንገዲ እዩ ብዝብል እዩ ታ መንገዲ ንሳሒዝና ኢና ንብገስ ነይርና ማለት ከም ሕብረተሰቡን በዚኣና ንቐፅል ነይርና أنا أفتوعل كساح حجي تسفاز يقرط كله وعلي نيرو توعل جن بستفعل عليه بحاجة كلتا من جدتات تتحيسو درجانا بحجة مالتيون أبقالات نايم من الله سرحتي إذا تظله ما تظله جدواوي لو تأكلت جيوبوليتيكا ولو تنايتي كبابينا أبقى متوجت إذا تود ما يكون أزي حدا جنيا زخونا شجر نابل على حزبنا حوك كم دفاع جري أنا زقاط رو مالتيو حوك كم دفاع مخنياتو يكاير انت زبال كوينات نحنا الناس حيلنا نحنا نسعر نحنا نواصلنا ولا انت نكايدو اي فرحنا نمونبل حزبنا جن نزي قومنا نزي زخون قومنا عقم قلاب زي يبل اوان موخا بصرو فصيما بزيدليو فصيما يدلي انت حزب تقلالا زي عينه ነገር ككايد حدق እንዳበልካ ከምዚ عينه ስራሕታት ምስራሕ አዝዩ ኣነዋር ነገር እዩ unfortunately ይقصላሉ ምንም ግግበረ ይተኻለን ማለት እዩ ሕጂውን ብዙሓት ሰባት እንታይሎም ይጽሕፎ ከም ዘሎ ይፍለጥኒ ካፕቲን እንዳበሉ ማለት እዩ ሓሶት ቃላት ውን ኣለው ቶም ሓሶት ቃላት ከዓ ነቶም ዘባርዕዎም ሰባት ንሕና ክንኣቱ ዝደሊና ናፍቲ ሕማቅ ኩናት ክንኣቱ ዝደሊና ሰባት ከዓ ብዝተፈላለዩ ቋንቋታት እንዳተርጎሙ ወይ ከዓ ዘይተባሃለና ወሊ ይወስድዎ ኣለው ማለት እዩ ስለይ ፈኸራ ኢሎም እዮም ዝገልጽዎ ዘለው ነው ፈኸራ ይኮነን መጠንቀቕታውን ኢልና ክንወስዶ ኣለና ኢለ ኣነ ዝግምት ክትፈርሕ ግድን እዩ ንምንታይ ኢልካ ክትፈርሕ ክሳብ ዝሓልፈለይ ናይ ቦኻ ባርያ ግዛእኒ ዝበሃል ኣሎ ባይ ኤኒ ሚንስ ክገጠካ ዝኽእል ዝኾነ ይኹን ሓይሊ ክንጣፍያ ዝበልፀካስ ክንጣፍያ ፅሬካ ኢሎም ወለድና መሲሎም ኣለው ይበልፀና ድዩ ኣይበልፁና እንዲዮም ካሊእ ኩነታት ኮይኑ ናፍቲ ምብላፅ ከይኣተና ግን ብጣዕሚ ወሳኒ ብዝኾነ ናይ ዲፕሎማሲ መንገዲ ከምዚ ዓይነት ነገር ኣትሪፍና ትዝበሃል ዘሎ ነገር ክሳብ መወዳእታ ክንምክሮ ዘለና ናይ ዓድና ዕድል ክንምክር እዩ ዝግባአና ኣብዚ ከይተጋገዩ ብዙሓት ሰባት ሃንደለቕ ኢሎም ዝኣትዎ እዮም ምእታውና ከም ኣታኣታትኡ ከም ኣዋፃፅኡ ወይ ከዓ ኣዋፃፅኡ ከም ኣታኣታትኡ ቀሊል ኣይኮነን ከቢድ እዩ ማለት እዩ ኣሎ ዝተፈላለዩ ሚድያታት ዝግበር ነገር ናይ ተዳሊና ኣለና እንዳለሎና ዓይነት ነገር ከም ዘለዎ ይፈልጥ እየ እዚ በዋናነት ሆነ መንግስቲ ዘይጠንከረ ምዃኑን ወይ ድማ كم زي الله حاسيب خان تدخمت زي أفت المنجستي الله دخمت كيصل زجبر نجر ويد ما عرسها نمفلات زجبر نجر كون يخدي كاوزي بطرفه زي زجبر عريف كل شاب نعمل قستمات نعمل قستود كات كجات مخلا زي مسا ميديا صغيرة وميكروفون زحازة الحمد لله تزاروا اللقنات كفتري زي ملاذ تجراي يهون سطح حيل تجراي وي بوليتيكاي بارتات تجراي زي كوداتات ككبد لي تخاصخيد نجر كم زي هنا أبقى متكاتو يجبا يوزي بستفعل መንገድ ተዘሪብ ኾን ይኽእል እዩ ንሕና ግን በሃንደለቕ ብዙሕ ማለት እዩ ክነስተውዕሎ ዝግባእ ጉዳይ ምዃኑን ሲኢልናውን በሃንደለቕ ከም ዘይነኣትዎ ዝገልጽ እዩ ተዘረባ እዩ ዝብል ዘሎ
اسكي ناي زن حفتنا نسمعيه حدقا بعلنا نفتر بعلنا فتر مخنياتهم مراحي كل جيزي إذن تدقاقان زفتما زلوا إذن تدقاقان زدقاقان زلوا ناي قرنة ناي حلونا حدقا زوج دلوا مرحكو كون اللو ومرحكو فين هذا حدقا زي كدحنا اللو اسمه راحقن كدحنا يتألم نمن تأيكم أزكون زلوا إلو قيحات انتاينو لي مثلتا حالواتنا ندحنا الناسنا نزرقاقات بمسوأتنا عنه دحر مسوأت حالوات لديها حالوات لدي سلسي حدا جيزة إيو كم زي عينك كجات مكان قلم بس كل جيزة حدا جيزة كل جيزة لمن تاي الدجال بحريق انتاينو له حالواتنا ندحنا الناسنا من الناسنا كبرتنا بقلصمنا نامن كلسمي يسبر زلو حالواتنا ندحنا الناسنا بدمنا نامن دمي يزفت زلو نامن حالوات يزدحن زلو بسرنا بحريق إذن حسابات زياتهم سلام كتمت ديام زمسولها كتمرامر ديام زقورها كتفلت ديام زقورها زمت حساسات زم بروباغندا زياتهم ويس دولا قتل عليهم زقورها كل جديد ويس برات قتل عليهم زقورها زم بروباغندا زي حراي كم تطولوا يذلخ ايو جن تحسابات انا بوتين كاين كم مفكر من ترجم كابزلهم نجرات ويلا انا زمد دبي كونن مالتي يسيل كم مفكر فغرايو ولا حنت خالي نجر يبولن جن كاف فغران العلي كاف فغرا وصا دما قالات ازيوم نيم علاتهم زخونه ترجم زلهم سمبرات زغرفو نجرات سلا زخونن حدغنيات مخانهم فليطنا فيلنا هنتقمل ملنا تمبل كلاي توقسانات كيو نسخي مراحيكم زولي يقولوا انت بلا زل خفت ممرح نسخ نير كلي بعلخي شو عم محاش كيو مستعقل كيو بزح نجر قدفت حلاف زلاف تزيت قدف نيركي استعجاجل دخمت تزيه لنيرو ابز حجي ساعات زيوطي مالتيو اي مشتت نيرو حجي كشتت زغورو تحدى طفات كمناتكي زا مسل دخمتاتون او اجلكم سلاز قدفكم ايو منم قبر يتخالن مساغر كيا معات دارغا قعت بزبلي ناسيلنا تقبلنا يخن كي تخوينا امبر اتحجز مصنا نجر نحنا ابزي لنالو من اسي بفلاي مالتيو نو قدفو كم دي عينت منقد دلو بخم دي عينت منقد نخيد انت تبهله حيلتات كتناخر تتجمر حجون حديقيو زبال زولو كن لوط زولو مثلا زول انا خمناتي كمرئيتو مالتيو انا كو بعلي كساب حجي زولو اب صرح زولو خسر حتى مالتيو انصر ህዝበይ ንዘይ ምዃን ማለት ህዝበይ ሲ ካባይ ጽብህ ነገር አለ አንጻርናቱ ንዘይ ምኻድ ካብ ዝብል ተቆጢብና ብስተፈለየ መልክዑ ኩቀስ ዘለዎ ሰብውን ከይጸረፍና ከይበልና በፖዚቲቭ ብዝኾነ መልእኽቲ ብነመሓላልፎ ዘለና መንገዲ ቦይ ይቅጽልን ዘሎ ወላ ሓንቲ ፍረ ይፍርን ዘሎ ሲላ ኣብ ኮሒና ማይ ነፍስ ዘለና ማለት እዩ ዋጋ ይብሉን ኣነውን ሕጂ ደጊመ ዝዛረውን ሁሉ ሰብን ሁሉ ማሕበረሰብ ብጠቅላላ ብኽልቱ ይገጽ ዘሎ በማእኸላይ መንግስቲ በዚ ወገን ዘሎ ሰምዕኒ ማለት እዩ ምክንያቱ ቋንቋና ዛረቡ ብዙሕ ስለ ዘለው በወገን ዓድና ዘለኹም እዚ ሃንደ ለቂልካ ዝእቱ ኩነታት ኣይኮነን በጣም ሓደገኛ እዩ ኣዋጣጽኡ ንሕና ምናልባት እውን ቪሽየስ እዩ በቃ እንዳ ተሽከርከርካ ትነብረሉ እዩ ማዓትና አውጣታት እንደተፈጠረ ሲጋ ቦት ይፍርሶ ቦት ይቦል እንደተባልካ እዩ ብልዝብ ይዝኸውን ብዝርርብ ግን ዘይፍታሕ ነገር ኣይከሉን ግዜ እኽኖ ሕና እንተገደደተ ነው ሕና ዝብል ርእይቶለኒ ኣተኸልታ ኃይለ ስላሴ ሓጎስ ይጽሒፉ ዘሎ ናይ ኣተኸልታ ኃይለ ሓጎስ ናይ ምጥቋስ ስራሕ እዩ ክንብሎ ንኽእልና ማለት እዩ ኣቕለለ ቢልና ንሱ እንታይ እዩ 280 እንዲዮም ገለመለ ዝኾኑ አድማ በተንቲ ገለመለ ዝበሃሉ ፖሊሳት ናብ ማእኸል ራያ መጽኦም ኣለዉ ማይጨው መኾኒ ገለገለ መጽኦም ኣለዉ እዚኣቶም ከዓ ንዝተፈለየ ንኻሊእ ዕላማ ማሕተምና ምምጣል ገለገለ ዝብል እዩ ገሊጽዎ ዘሎ ማለት እዩ ስለዚ ኣነ ተኸልቲ ሓጎስ ገሊጽዎ ዘሎ ነገር ኣብዚ ሕጂ ሰዓት እንተዝኸውን እውን ብኣግባቡ ማለት እዩ ናይ ዓድኻ ነገር ኣቃሊዕኻ ምውፃእ ስለ ዝኸውን ሓደገኛ ዝኾነ ካይዳ እየ ዝብል ከም ተኸልቲ ኃይለ ስላሴ ኮይንካ ስኡልካ ክትዛረብ ከለኻ ግን ተኸልቲ ካብዚ ዓይነት ካልእ ወጻእታት ክዛረብ ይኽእል ኢለ ይግምትን ማለት እዩ እቶም ተጣቕሱ ዘለኹም ትሽግርና ምን ሓጎኹም እና በዲኹም ይመጽኸም ዘሎ ዘይትፈልጡ ሰባት ስለ ዘለኹም ብጣዕሚ ዝሕዝን ነገር እዩ ማለት እዩ ኣነን ይግረም እየ ዘለኹ ብዙሓት ነገራት እዮም ዘለዉ ብዙሓት ኮሚሳት ዝበሉ ነገራት ንርኢ ኣለና ማለት እዩ ባሕረ ነጋሲ ዝበሃል ወታደራዊ ወፍሪ ካብ ኩሓና ራያ ኢሉ ገሊጽዎ ዘሎ ማለት እዩ እዚኦም ወታደራዊ ወፍሪ ኢልዎም አድማ ብተና ዝበሃሉ ወይ ከዓ ናይ አድማስ ክብትኑ ዝተላኣኹ ሰራዊት ወይ ከዓ ገለ ምዃኖም ኣነ ሰሚዕ ዘለኹ ማለት እዩ ወታደራዊ ወፍሪ ኣይኮነን ወታደራዊ ወፍሪ ወይ ኩናት እንተኽሰ ይኮነ አድማ ዝብትን ተባሂሉ ክብትን እዩ ዘሎ ብምንታይ ተጣየሸ አድማ ምዃኖም ዝሕጂ ሰዓት እውን ኣይክፍለጥን እዩ እንዳተሓመሰ እንዳሃለዎ ብስሩን አድማ በተንጎ ግዛዕም ዛዕ ዝብሉ ቃላት እውን ኣድለይቲ ኣይኮኑ ነይሮም ግን ከይረጋጋዕ ናይ ምግባር ስራሕቲ ብዝተፈላለዩ ቦታታት ዝመፁ ዘለዉ ተንኮላት እውን ከም ዘለዎም ኮይኖም ክኸሽፉ ዘለዎም ነገራት እዮም እስኪ ሃፍቱ ኪሮስ ዋና መሓዳር ዝዋደው እዩ ንስማዕ እስኪ تمام حاجة السؤيت مودعته السؤيل قبل يا وسجيرة من لو حد المحيان سنواتهم دقتين له بسينوتراكات بجزء بيوروتراك ناي 3 سنوات يأتي ولو مخنياته بطعامي يوم استاجرهم تردي هو من لو كوجت مملكة تقامه الشلازي ياو شراوتي من له حش تبوليس راح يكونن يكونن لا يشوفون ولا لا يشوفون هو مخانهم يرجع مدن
ስለዚህ ንሕና ድማ ናብ ሓያል ምድማይ ከይኣቱ ትሰብና ሓደ ተን ያው ቦታው ክሕስዕቱ ቀሊሉ እውን ከይበሳብስዎ ለግብር عليك ህዝብ ጥራሕ ብጣዕሚ ንዋዕሉ ኣና ሓደጋ ብዘይ ውድቕ መንገዲ ተቃውሞ ክገለጽ ወይ ካብ ገዛ ብለይ ሙሳዕ ኮን ብተፈላለዩ ሚድያታት ተቃውሞታት ብምግላጽ ኮን ብሓባር እውን ወፅእ ኮን እዚ ጥራሕ እዩ ናብ ጎንፅን ናብ ህልቂትን ከኣቱ ብዘይ ይኽእል መንገዲ ኢና ንገብሮ ኣለና ሕጂ ብጣዕሚ ዝሕዝን እዩ ንሕና እውን እዚኢና ዝበልና ማለት እዩ ቦዚ ምቕፃሉ ኣይተርፎን ትንዳኸፋፈልካ እንዳመቃቐልካ ዝብል ዓይነት ኣጋዛዛእታት ወይ ኣካይዳታት ሕጂ እውን ብጣዕሚ ኣዝዩ ኣሸጋሪ ኣብ ዝበሃል ላዕለዋይ ናይ ሕመቕን ናይ ውርደትን ደረጃ ኢና በፂሕና ማለት እዩ ከም ብሓቂ ዝርድኦ ትክክለኛ ሰብ እንድሕርዳኣልዩ እቲ ሕጂ ዝኸውን ዘሎ ነገር ዝዝረበሉ ትምክሓሉ ነገር ዘይኮነ ዝተሓፍረሉ ገጽካ ርእስካ ተድንነሉ ብጣዕሚ ኣዝዩ ሓደገኛ ነገር እዩ ቅድሚ ሕጂ ቪድዮታት ተሰሪሑ ኣብ ዝምምንጣል ማህተም ይኹን ኣብ ዝግዛዓት ዝተዋፈረ ዝኾነ ይኹን ተርኳሽ ሓይልታት ከምዚ ኸይድና ከምዚ ጌርና ማህተም ነጠቁ ከምዚ ጌረም ጻኹ ዝብል ምስናቱ ህዝብታት ከይዱ ዝበኣስ ዝሓይል እዚ ክጠፈለዎ ብስሩን ናብ ዘይኮነ ነገር እዩ ኸእትወነት ማሕበረሰብና ማለት ሽግር ከምጸለው እዩ ከምጽዩን ብስሩ ፍሉጥ ይበቲ ዝቕጽሎ ዘሎ ተኾይኑ ማለት እዩ መበል ካልኣይ ንሕና ንበዓልትና ነታ ዘላትና ንእሽተለይ ሽርማምን ቁርማምን መሬት በኣግባቡ ሒዝናያ ተሳኒና ኣብ ጸገምና መፍታሕ ተዋፊርና ስነንበዓልትና ስጡም ዝኾነ ርክብ ጌርና ካብቲ ርክብና ድማ ፍረ ዘለዎ ነገር ፍረ ምርዳእና ውፅኢት ሒዝና እኳ ወፂና ተዛሪብና ኮይኑ ኸውን እሞ ተቃውሞና ብሕጋዊ መንገዲ ብሰላማዊ ሰልፊ ብኩሉ ነገር ካብ ማእኸል መቐለ ጀሚሮ ሳብ ማእኸል አዲስ አበባ እንተተኻኢሉ ተዘይተኻኢሉ ብዓለም ለኸ ከይንገብር ሱኢልካ ናብ ጉያ ከይድና ከምዚ ጌርና ክንሕዞ ኢና ከይድና ከምዚ ጌርና ክንኣቱ ኢና ዝበሃል ሕጂ እውን ኣዝዩ ብጣዕሚ ሓደገኛታት ዝኾነ ካይዳታት ኣለዉ ብወገን እዚ ይሪኦ ኣለኹ ኣፈኸር ኣለዉ ብወገን ዓድና እውን ተመሳሳለ ኣፈኸር ኣሎ ማለት እዩ ሓፂር ነገር የብሉን ኣነ ንስኻ ገለስ ኢካ ናይ ምንዓቕ ማለት እዩ እዚ ሕጂ እንታይ ዝመስለኒ ቀደም ማይ ከተስተኸለኻ ከፍቶ ወይ ከዓ ማይ ተባእሲኦም ዝመስሉ እምበር መዓት ሚልዮን ክጠፍኣሉ ዝኽእል ወይ ከዓ መዓት መሰረተ ልምዓታት ክወድመሉ ዝኽእል ነገራት ይጅምሩ ምህላዎም ሲሎም ህርጉ ኢሎም ዝኣቱ ምህላዎም ይርስዑ እዮም ዘለዉ عجب كبهالله مريتنا أنت خوينو كنا ملسولن خيل حق من قصة فريم علينا بوجرنا خنا ملس كنت سعرنا كل جزية مالت مريتنا ناتنا ما نم جزية تقول ما نم كوسدا يتفكرني أكو بحث يرو مالت كتما ما يجو أب كتما مخني مالتيو نازل جود جلس حتويان بكتما ما يجو خلتميتي سامانيا بكتما مخني خلتميتي عسراي سراويت لأخهم ده من إسي كتما ما يجو من إسي كتما مخني دمسق عينك كافانا قلوا ده حسب سبات خزم مسأ منهم مالتيو قعد اللو يوم فلا لي سبات بقطقط أوتوبيسات يمثلوا تي ودورد البحال سب حيل بالتناولهم مالتيو أب كتما لا كتما ما يجو خلتميتي سامانيا سراويت يمثلوا لاب كتما مخني دم خلتميتي عسرايو وكأشيهم فلاسيهم كأشيكونون كأشين العلي فلاسيهم مالتي مويتهم زتسيهم تجنيزومس كم بحدوش أبز مريت زي نسألك تقوينو نني حق من قد تقوينو بردح الحجينا زعلم زي أفو إلي أي إلهم زمن نوابوهم بعلميهم تقوينو كمان أزولت يكونون بتسرحهم جن أنتم كبهالو زخود نيرهم حججن أنتاون كبل زخل زربا إزلهم بتعمى أزيوم سد زخونو نجاريوم سدي بك أصلا يسد نتقالات كابزارون كودما أزيوم بتعمي بوجل خالص أو سبات حديهم وجلة مريت سبك فتر انتلو ناب تاريخ كين جور خينو حننبر أبزياء دليه كل دي أبزياء جنا كل دني زياء تخوينا دخع عديا زياء تخوينا حفتاميا زياء لمعيا زياء لسائيا زياء جن كوحيا إلوز تولد سبيل أجات أمينة تولين أجات أما بزوز تولدنا اللخا بجات أمي حجوم بتمساسالي حدا من قستي حدا عدي حدا هزب خوينا نبر علنا مالتوك أن نبر نيرنا حجون نبر علنا كابزي وصاي نبيني تفولي خمزي جيرو يمسأنو لخمزي أجيرو خزان زبهال سئلو شتخ متخ زخونا ناي حدا فلاس مسيلكا فلاس يكونن حجي فلاس يوم نأخرهم كل خو عجل زغوري أم جن بوليس بوليس نو عالمكم عينة يكونن بلو ومي وكان زم هزو خمزي ولا وصا قل زبهال عينة من قدتات يوم زارو زلو عقب كبهال زلو قاليو anyways بتعمى أزيو أشجاري زبهال قالاتينا خنسمع هنياتو تمنتاليتينا ناي تهزبنا زلات حساسبا بولو همزي غوردو غرو حلدو أبغو مودو يزنبر مالتي أبغو مودو بولو سعسعيت سؤال كذا يكون نجاري بك هلاخيو سألنا خي سمعنا فتاري نتوم تصليو كوا خي سمعوا من حنا خصليو ينجبر بحق أنيتنا بحقنا
كي حسنا بزخونه نجر بحقنا من تهزويلو خيب حرنا حقين زارم زلنا فلاسي ناي فلاس راح يكون نسرح زلو تادرونا فقراءات زلو مالتي سلازي دحر حجي زمص نجر نعنا بتعم ابزي خبيديو كم حزبي كنطنقق بتعامي خنطنقق يزلنا سويلكا بلا اي تاي كم صنير غلغل اندابلكا يكونن زخيد هدي اندابلكا ايو نتعذبكا ايو نرغعخا ايو كم حزبي تعم ابزي حدغا ايو احنا زلخما صمدوزي صمد بروباغندا صمد حاسوتي لك ننتاكم لك لهم فلكا بحرته خفيته هالي بحري تخفتن 54 طابعات شعبيه لغوني هزو تمليس توهالي تملسن هزب يراخب اللي بهاله هزب ግን ቦርደር የተከፈተልን አይተራኸበን አብዳስ ጥራይ ተራኸብ ዘሎ uzi ሸፈጥን ፕሮፓጋንዳ ነው ብሔራዊ ረብሐ ይውሉ እንተኾነ ግን አውይ ድምጽ ሒዙ ዲፕሎማሲያዊ خسارة يمጽእልና ኣሎ ህዝባው ግንባር ዋላ ኣብ ግዜ ናጽነት صمدوم سويانو غيريو ندرغ شعرو بقى اتم حيلتات نا ايثيوبيا انتي بلا كان يورتمال الله دي يلنت منغست اندابل يزارم نيرو الله دي منغست يلن اب ايثيوبيا اندال يزارم نيرو سبحان الله غن يلو اب ايثيوبيا زمص لوطي مستم لوطي ناي بحق لوط دول ايثيوبياوان كوينا نسرحنا مستقراو طراي كنا من البات ناي تግራይ ሃይላይት دخون دلو بيكوز تግራይ ابدوم نا ኤርትራ ስለደላይ ተጋሩ ማብላ ካሎ ተጋሩ እንደ ሕርዚ ዋጽም ኮይኑ እዚ ጽምዶ አይተው ወንድ ተደ ዋጽም ኮይኑ እተም ዋጻና ይዱሉ ያትወሎ ተም ዲ ዋጽም ካስጋ ብረት ሒዞም ቆቃሉስሎ እዚ ባህሪያዊ ኩሉ ሰብ ተቀበሎ ይጽበየኒኻ እትዋና ግን ትመሪሕነት ናይ ትግራይ ተቀቢልወሎ ጽምዶ እቱ ሰራዊት ክእዝዝ ዝኽእል እቱ ቦታ ክህብ ዝኽእል ከፍቅድ ዝኽእል ተቀቢልወሎ ንዓና ድማ ንሱ ይደገድሰና ኣብዚ ሞት ሓደ ንእስኩም ትግራዎትኩም ገለመለ ተበለና who cares أنا ترى خكلي نايزي رديت حافظ زبليو معبل زبليو جوبزيو حسابه بتعمي إخا تمتشخان مالتي أدو تكله هيمانة ريحة تبالنها بتعمي قلت زغونة حسابها قبولن دولين إحنا خمسة إيو زي قبول زغل أكل مولي إيو قبول زغل حساب كه تقرب حساب سلا زغونة نعو مردو نوعلو حساب كحيس كخمت مس مردو نوعلو أزي عبيي أو نتاوي أبركتو إيو بتعمز قربي يقرأتها زي كونس بحري يبص حنا إيو وسخلا يقولوا تم قالوا تجن يقرأتها حتى تقولوا يقولوا علي زبالكو كاب نص سمعيت كاب فقري كاب حاليوت حواتينا نمبال تدي كوينو خال ملأختي اللون دبل مجلس هيبو أو بناتو مجلس هيبو يقرأتها حتى له تناجيرو والله هوب كمت تسفى جبر عبتنا تو ميديا دي وعلى أقل ميديا قريبون مخنيات كومو مبليو نعون تاو نجاري لو خجلت نعوز قدف حلافنا تيجن كم تقول لهم إرتراويان ببي النار حفناين دبلناين كم زلوا خينو بحافة شاقن صوميقنا نايت حساب يقريتا كبل اللو يتحطو لذي يقريتا كبل كم زلوها اتمال اختي بس يحولو معاسيتي يقريتا دبل اي بلن يدي خبل كبل يدي خبل حبيرنا خن سمعينا مالت اي قرتاخ قبر اللو سلسته معلتينا تزاريبنا الله دان ود ممهرجن حمتي بزعبا بريزيدنت سياس زي تغلصتلكم نجر الله وقعي نساس بدنب كبرها لكم حصر بيلس كنغركم يبلنا الله مالته يتبرهنا نكون يخلي نجرنا إسياس أبناء بين عالم زحاسب سبي لنجارات برتعو عين زي كنا زتمتهم بتزوم لخوصنا حساب يزمزنو زمالت إتي إسياس زحاسب وحساب كام محير إلوجيكال مخانو زخوانا سبكم يحاسبني زخوانا سبنات إسياس الزارو وزربا وكيلو خمو قتفتينو أي كألني مغرياتو أو كون الناس تسرت حساب وايكون حجمنا البا ديمنشا ويقلنا أمر سجما معبين خون خلنديو ديمنشا مالت سايكولوجيكال ديس اوردر يو حدا عرسو على حماميو زي خمزي ناي مرسع نغرات ወይ ከዓ ኣብ ቋንቋ ጸገም ምፍጣር ገለገለ ዝበሃል ነገራት ምስ ምርሳዕ ምስ አልዛይመር ፓርኪንሰን ዲዝ ገለ ዝበሃል ኣሎ ምስ ተተሓዘ ነገር ኤንዌይስ ናፍልጦ ኾነና ንእግረ መንገድና ወደ ዲሜንሽያ እሺ የግዳዝ አሞንጎ ኢሳያስን አሞንጎ ዝኾነ ሰብን ዓብና ተሓዝባ ፍሊ ተፈጢር ዘሎ ኢሳያስ ብዛዕባ ዓለማዊ ስርዓትን ስነ ሓሳባዊ ውድርን ይዝሓስብ እዚኻ ይትረፍ ኢሳያስ ጠዋይ ጨርቅ ዘይብሉ በዓል አሜሪካ ከማን ቀዳምነት ዝህቦ ርእሲ ይኮና ህዝብ ኤርትራ ግን ብዛዕባ በአውቶቡስ ጌርካ ካብና ብንመኻድ ብዛዕባ መብራህቲ ብዛዕባ ማይ ብዛዕባቶም ቢኢካ ክድህሶም ትኽእል መባእታውያን ነገራት ይዝሓስብ ዘሎ ትክክል ሕቶና እዚ እንተሎሲ ናቱ መልሲ ካሊእ ብምዃኑ ማለት ድንሹ እዩ ወይ ከዓ ዘይኮነ ዲሜንሽያ ዘለዎ ሰብ ኢልካ ክትገልጾ ብትኽእል መልክዑ እዩ ኣነ እውን ከምኡ እዩ ተረዲእኒ 2 ሰዓት እንገለመለን ብዛዕባ ዘይኮነ ነገር ማለት እዩ ኣነቶም ጋዜጠኛታት ኣብኣ ዝነበሩ ሞያ ጋዜጠይና ዝሰርሑላ ዝነበሩ እዋንሲ እንታይ ሰሪሖም ክኾኑ ከም ዝኽእሉ ክልተን ገለመለን ዓመታት እንዳተጸበዩ ወይ ሓደ ዓመት እንዳተጸበዩ ንዕዮም ኢንተርቪው ዝገብሩ ተሓደስ እኳ ሕቶን መልስን ውድድር ይፈልጥ ኩሉ ግዜ ደስ ዝብለን ነይሩ ኣቀራረቡ ደስ ይዝብለን ቲውን ኣብ ዜና ምንባብ ገለ ይፈልጥ ግን
تعميهم زحزنوني ولا تحطهم وعلو كحتوا زخلو يقرميهم كل جزي كمزيل كاخ يموت ديو يولو خونيهم رجعني بمويهم من وعلو بتعمي زت حساسه من تاي الزرب إننا بلس زارو نجار تايو جلسوا جل بسوري دير دكام أي تردن أنا تردن خبلايك إن ترديكم تخوينو تردي إن أيو ويلكم حسابكم أقربتها مالتيو بزخنا جنب بتعمي amazing بزخنا ملكو على لما عند فيديو بخمس زازي ميلخو لو أم كنا خونا الكميز منه تصبغ اسمعنا تشاو دحنا قنيوتها good light دحنا حضرت حواتي ما نطيب